أوازي ماخينات وقعي بلسقنا ኢሳያስ ስንደመር ሁለት ሳይሆን እኛ እንሆናለን። ከኢሱ ወጣፎም ጋር የምንካፈለው አሰብ ይሆናል ብዬ ማመን ጀመርኩ እና በጦርነቱ ወቅት ኦፊሻል የሚታወቅ በጦርነቱ አሰብን መያዝ አለብን የሚል አቋም ነበረኝ። በፎርማል መድረክ ያነሳሁት ነው። የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል። እኛ አጀንዳችን ኢኮኖሚያችን እያደገ ነው፣ ህዝባችን እያደገ ነው። ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ፣ ትልቅ ሀብት ነው። ልናለማው አልቻልንም። ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት። ትንሽዬ አክሰስ ጋራንቲ ስጡ። እኛ ከፈረስን ሁላችሁም ጠፋላችሁ። ትልቅ ስለሆነ ጥያቄያችን ይሄ ነው። አሁን ከኤርትራ ጋር አንዳንድ ወሬ ይነሳል። እንፈልገው ሰላም ነው። ከዛ የከፋ ነገር ካልመጣ በስተቀር በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። አምባገነኑ ኢሳያስ ግን ለዚህ ሁሉ ህጋዊ ጉዳዮች ባዕድ ቢሆኑ አይገርምም። የጎረቤቶቻቸው በህግ መመራት የራሳቸውን ድካም የሚያጋልጥባቸው የሚመስላቸው ሰው ፍትሐዊና ዲሞክራሲያዊ ምርጫን የሚያደርጉ የጎረቤት ሀገራትን አይወዱም። እናም በዲሞክራሲያዊ መንገድ የተመረጠን መንግስት ለማወቅ ከጀርባ ታጣቂ አሰልጥነው የሚልኩ መሆናቸውን ቴሌቪዥን ላይ ሲቀርቡ ይረሱታል። ራሳቸው የቀጠናው ጠበቃ፣ የሀገራቱ ሰላም ወዳድ መስለው የብልጣብልጥ ጨዋታ ይጫወታሉ። ዓመታት ሕጽኖት ኣብየ ኢሳያስ ዘብቅዐ ይመስል ሃገራዊ ረብሓ ጠንጢኑ ኣብ መንጎ ክልተ መራሕቲ ዝተፈጥረ ዝምድና ንህዝብታት ዝዞባ ዝጠቅም ከም ዘይከውን ዝተነግረ ትንቢት ዘመነ ምድማር ይፈጸም ዝተባሃለ ክመስል መሪሕነታት ህግደፍን ብልጽግናን ድሕሪ ኣብ ትግራይ ዝገበርዎ ሓባራዊ ዕንደራን ኣዕናዊ ኺናትን ጽምኢ ደሞም ንምርዋይ ንሓድሕዶም ካብ ምክሳስ ሓሊፎም ኣብ ቅሉዕ ናይ ቃላትን ዲፕሎማስን ምስሓብ ምእታዎም ኣይኮነን ተዘሻቕል። ኣብ ክንድኡስ ብቓላት ዝጀመረ መንፍሕፍሓቶም ናብ ወታደራዊ ምድላዋትን ምርኢታትን ምስግጋር እዩ። ሰበስልጣናት ብልጽግና ኢትዮጵያ ባሕሪ ትውንነሉ ዘመን መጺን ክብሉ መዳውብቲ ቀይሕ ባሕሪ ንዝኾነ ሃገራት እንክተኻትኹ ትልሞም ብሓያል ዲፕሎማስያዊ ጻዕርን ብስለትን መራሕቲ ሃገራት ሶማልን ጅቡትን ዝተቖጽየ ይምሰል እምበር ዓይኖም ዝዓረፎ ልቦም ዝተመነዮ ወደብ ባርበራ ወይ ጅቡቲ ዘይኮነ ዓሰብ ምዃኑ ካብ ብሕሹኽታ ዝውራ ሓሊፉ ምስጢር ኣደባባይ ምቕያሩ ዘይሰምዖ የለን። ብርግጽ መሪሕነት ዓዲ ሃሎ ግርጭታት ንምፍታሕ ዝጥቀመሉን ዝፈልጦን እንኮ መንገዲ ኩናትን ወረ ኩናትን ብምዃኑ ብዲፕሎማስያዊ ጻዕርን ምትዕጻፍን ሕልሚ ብልጽግናውያን ከበርዕን ኢልካ ምሕሳብ የዋህ ክስሚ ይኽእል። ኣነን ኢሱን ዓሰብ ክንካፈል ኢና እናተባህለ ውልቀ መላኺ ኢሳያስን ደገፍቱን ብጣቕዒ ዘሰነየሉ ካድራት ህግደፍ ልዕላውነት ኢትዮጵያ ልዕሊ ኢትዮጵያውያን ከም ዘሕስቦም ዝመሓልሉ ዘመነ ምድማር ግን ሎሚ ናይ ርሑቕ ዘመናት ሕልሚ ይመስል። ኣብ ዘመነ ህግደፍ ሰላም ዝተሓረሞ ዞባ ቀርኒ ኣፍሪቃ ሕጂ እውን ካልእ ኣስካሕካሒ ምዕራፍ ታሪኽ ንምምዝጋብ ዝርከቡ ቁጠባ ንምዕናው ስራ ንምዝኽታም ዕምሪ ዕሸላት ንወንበር ውልቀ መለኽቲ ንምግባር ቱታ ዝበሃለሉ መድረኽ ከም ዝተኣትወ ኣየካትዕን። ኣብዚ ጠንቁን ምኽንያቱን ውፅኢቱን ኣካይዱን ዘይነጸረ ደበና ኩናት ገሊህና ንምርዳእ እነዳልዎ ተኸታታሊ መደብ ምሳና ሓቢርኩም ክትጸንሑ ክንዕድምን ከለና ብዙሕ ከም እተትርፉ ብምእማን እዩ። ንቐንዲ ተዋሳእቲ ናይዚ ወጥሪ ዝኾነ ኣካላት ሓደ ብሓደ እናለዓልና ንንገብሮ መደባት ኣዳልዩ ዘቕርበልኩም ኣስመሮም ሃይደ ሰናይ ምክትታል። እዚ ድምፂ ራድዮ ኤረና እዩ። ድሕረ ባይታ እቲ ዝምድና ህዝቢ ኤርትራ ድሕሪ ናይ 30 ዓመታት ዕጥቃዊ ቃልሲ መስራሕ ሓርነቱ ብነጻ ሕርያ ረፈረንደም ኣረጋጊጹ ኤርትራ ኣብ ዓለማዊ መድረኽ ከም ልዕላዊት ሃገር ካብ ዝተቖፅረትሉ ዕለት ጀሚሩ ኢትዮጵያ ብዘይ ወደብ ይኹን ናተይ ትብሎ ኣፍ ደገ ባሕሪ ምትራፋ ነጸረ። ኣብ 1991 ንምቋም መሰጋገሪ መንግስቲ ኢትዮጵያ ኣመልኪቱ ካብ ዝተኻየደ ኣኼባ ጀሚሩ ክለዓል ዝጀመረ ሕቶ ባሕሪ ኣብቲ ግዜቲ ንምንታይ ኤርትራ ኣካል መሰጋገሪ መንግስቲ ኢትዮጵያ ምዃና ተሪፉ
ቅድሚ ረፈረንደም ናይ ገዛ ርእሳ መሰጋገር መንግስቲ ከተቀውሙ ይፍቀዳ ጉዳይ ባሕሪ ኢትዮጵያ ናበይ ንግደፎ ብምባል ካብ ዓንተው ንዝተላዕለ ሕቶ ብመለስን ኢሳያስን ዝተዋህበ መልሲ ኢትዮጵያ ኣፍ ደገ ባሕሪ ንኽትጥቀም ሙሉእ ፍቃድ ኤርትራ ምዃኑ ቃል ተኣትዩ ተደምደመ ብርግጽ ንዝቐጸለ 7 ናይ ሕጹናት ዓመታት እውን መንግስቲ ኤርትራ ከም ቃሉ ንኢትዮጵያ ነፃ ናይ ወደብ ኣገልግሎት እናሃበ ጸንሐ እዚ ግን ክሳብ ምጅማር ኩናት ናይ 1998 ነበረ ልክዕ ከም ናይ ሎሚ ሽዑን እንተኾነ ብቐዲሉ ክዓርፍ ይኽእል ንዝነበረ ደባዊ ግርጭት ናብ ቁልዑን ኣዕናውን ኩናት ክምዕብል ዝገበረ ዘይቡስላት ተሓሕዛ መሪሕነት ክልቲኦም መንግስታት ህግደፍን ይህወደግን ምስ ምንዋሕ ኩናት መንግስቲ ኢትዮጵያ ዝኣወጆ ደባዊ ኩናት ረሲዑ ዕላምኡ ኣስመራ ኣቲኻ ስርዓት ምቕያርን ዓሰብ ኣቲኻ ኣፍ ደገ ባሕሪ ምውናንን ምዃኑ ኣፍለጠ እና በጦርነቱ ወቅት ኦፊሻል የሚታወቅ በጦርነቱ አሰብን መያዝ አለብን የሚል አቋም ነበረኝ በፎርማል መድረክ ያነሳሁት ነው ብርግዝ ሽዑ ጊዜ ብላዕለዎት ፖለቲካውያንን ወታደራውያንን መራሕቲ ወደግ ዝተነድፈ ሕልሚ ኣብ መወዳእታ ሰዓት ብጽኑዕ መኸተ ሓይልታት ምክልኻል ኤርትራ ብዲፕሎማስያዊ ጸቕጢ ዓለምን ዘይምርድዳ ኣብ መንጎ ላዕለዎት ሓለፍቲ ይህወደግን ኣይስመር እምበር ነቲ ብልሂቃን ኣምሓራ ክስበኸሉ ዝኸረመ ሕልሚ ዓባይ ኢትዮጵያ ገለ መራሕቲ ይህወደጉን ከም ዝረዓምዎ ንጹር ኮነ ንሰራዊት ኢትዮጵያ መሪሑ ዓሰብ ከግዝም ዝተላከ ጀነራል ናይ ሽዑ ጊዜ ኢታማጆር ሹም ጻድቃን ገብረትንሳኤ ነበረ ብርግጽ ጻድቃን ድሕሪ ኩናት ምስቲ ዓሰብ ናይ ምግባጥ ሕልምና ኣሰናኺሉ ዝበሎ መሪሕነት መለስ ዜናዊ ብዘይምርድኡ ምስቶም ተመሳሳሊ ሕልሚ ተኣንጊቶም ምስ መለስ ዝተፈላለዩ ከም ገብረ ኣስራትን ስያ ኣብርሃን ዝኣመሰሉ ውፀቱ ተሰሪዑ ካብ ስልጣኑ ክባረር እንከሎ ኣብ 2020 ኣብ ትግራይ ድሕሪ ዝተወልዐ ደማዊ ግጭት ዳግማይ ምስ ሰራዊት ኤርትራ ኣብ ዓውደ ውግእ ተራኺቡ ተፋሊሙ እዩ ሕጂ ድማ ንሱ ይኹን ገብረ ኣስራት መልሓስን ብርዕን እናወጣወጡ ዘይተርፍ ኩናት ይመጽእ ኣሎ ክብሉ ክጽሕፉን ክምድሩን ይስምዑ በአጠቃላይ ሁኔታው ያለው እንደዚህ ነው የሻዕቢያ ሞቢላይዜሽን ጀስት በትግራይ ላይ ያነጣጠረ አይደለም ሲጀምር በዚህ በኢትዮጵያ መንግስት በአጠቃላይ ያነጣጠረ ነው ሞቢላይዜሽን ሲል የህወሓትን ሞቢላይዜሽን አለ ሞቢላይዜሽን ማለት ይሄ አሁን የሚደረገው ነገር ሁሉ እሱ ነው ስለዚህ ይሄን ሁሉ ስታያይዘው ወደ ጦርነት የሚሄድ አዝማሚያ አለ ለማለት ይቻላል በተጨባጭ እንግዲህ ተጨባጭ ነው ይሄ ግልጽምና ተጨባጭ የሚባለው ነገር ይሄ በአይናችን ያየ ነው ያለ ድሕሪ ኩናት ብጠቕላላ ዝተቋረጸ ርክብ እዘን ክልተ ሃገራት ኢትዮጵያ ተጠቃምነት ባሕሪ ካብ ጅቡቲ ሶማል ኬንያን ሱዳንን ከተረጋግጽ እንከላ ንባሕሪ ኤርትራ ግን ክራይ ወደብ እናኸፈልና ዕምሪ ህግደፍ ኣይነናውሕና ብዝብል ፖለቲካዊ ቀመር ተሓሰመቶ በቃላት ቀዳማይ ሚኒስተር ኢትዮጵያ ነበር መለስ ዜናዊ ከም ዝብምባል በአሁኑ ሰዓት ይህን ማድረግ ይጠቅመናል አይጠቅመንም በሚል ነው ያየ ነው ቢጠቅመን ኖሮ እንሄድበት ነበር አይጠቅመንም የሚል ግምት ነው ያዝነው ብሩ አሁን ኤርትራ ላይ ላሉት ጎረምሶች እጅግ በጣም አስፈላጊ ነው እኛ ያን ብር ተጠቅመን በጅቡቲ በመጠቀም የምንፈልገውን አገልግሎት ማግኘት እንችላለን ስለዚህ ከዘለቄታው አንፃር ምንም እንኳን በአሰብ መጠቀም እኛን ምናልባትም የኤርትራን ያህል የሚጠቅመን ነገር ቢሆንም አሁን ካለንበት ተጨባጭ ሁኔታ አንፃር በአሰብ ወደ መጠቀም ከኛ ይልቅ ይበልጥ ኤርትራን መንግስት ይጠቅማል የሚል ድምዳሜ ላይ ነው የደረስነው ን25 ዓመታት ዝቐጸለ ፖለቲካዊ ምፍጣጥን ናይ ደዙር ኩናትን ኣብ መንጎ ክልቲኦም መንግስታት ግን ኣብ 2019 ዘብቅዕ መሰለ ምስ መምጻእ ሓድሽ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ሻብዓይ ንጉስ ኢትዮጵያ ክትከውን ኢኻ ዝብል ሕልሚ ወላዲቱ ንምፍጻም ናብ መንበረ ስልጣን መምጽኡ ዝኣምን ቀዳማይ ሚኒስተር ኢትዮጵያ ኣፋልማይ ናይ ፓርላማ መደርኡ ዘቕረቦ ጻዊዒት ሰላም ድሕሪ ናይ 2 ሳምንታት ስቕታ ብወገን ኤርትራ ተቐባልነት ክረክብ እንከሎ ወያነ ጌም ኦቨር ብዝብል መደረ ተሰንዩ ነበረ ብርግዝ ኣባል ኣብቲ ጊዜቲ ናብ ስልጣን ዘምጽኦ ሰልፊ ይወደግ ዝኾነ ህወሓት ጌም ኦቨር ክበሃል እንከሎ ንምንታይ ቀዳማይ ሚኒስተሩ ክከላኸለሉ ዘይከኣለ ህወሓትን ይህወደግን ዝተናጻጽሉ ውድባት ድዮም
ዝብል ሕቶ ኣብቲ ብተስፋ ሰላም ዝተሰኽረሉ ወቕቲ ዘልዕሎ ይነበረን ኣብይ ካብ ባዕንተው እውን እንተኾነ ሕልሙ ኣይሓበአን ከምዚ ብምባል መራሒ ኤርትራ እውን እንተኾነ ገለ ወይኒ ጨሊጡ ብታቕዒት ህዝቢ እናደነሰ ኣብ ዝሃቦ ርእይቶ ኣብይ ክመርሖን ሚኒስተር ጉዳያት ወፃኢ ክኾነሉ ከም ዝሓፅዮን ክሕብር እንከሎ ካብዚ ሓሊፉ ነቲ ህይወት ልዕሊ 19,000 ዜጋታት ዝቆፅየ ንህዝቢ ኤርትራ ኣደዳ ስደትን ኣደራዓን ዝገበረ ንሃገረ ኤርትራ ብዘይ ቋሚ እትመሓደር ሕጊ ኣልቦ ዝቐየረ ረስሚ ምስ ኢትዮጵያ ብሓደ ቃል ብኸምዚ ገለጸ ሎሚ ኣብዚ ሕጂ ዘለናዮ ግን ኣይከሰርናን ኣይጠፍኣናን ሎሚ በዚ ኣጋጣሚ እዚ ናይ ሓዋሳ ክብሎ ዘሊ ንበለ ኣነ ኩሉ ስልጣን ቲቤሕ ንዑ ኩሉ ናይ መሪሕ ሓላፍነት ኣሰኪመ ከም ድዕወት ካደፀኛ እንኳ ሓወሰ ዝነበረ ከይዲ ንሉላውነት ኤርትራ ኣብ ሓደጋ ከም ዘእቱ ዝተገንዘበ ብዙሕ ክፋል ህዝቢ ግን ይኣክል ዝብል ጭርሖ ኣልዒሉ ነቲ ዘይቅዱስ ዝምድና ክውግዝ ጊዜ ኣይወሰደን ኣብቲ 9 ሐምለ 2018 ኣብ ኣስመራ ዝተፈረመ 5 ነጥብታት ዝሓዘ ስምምዕ ሰላምን ምሕዝነትን ዝተሰምየ ሰነድ ይኹን ኣብ 16 መስከረም ኣብ ጅዳ ዝተፈረመ ስምምዓት ትሕዝትኡ ምስጢር ክኸውን እዩ ተመሪጹ ብርግጽ ምስጢረ ኣብይን ኢሳያስን ክኽሻሕ ነዊሕ ኣይወሰደን ድሕሪ ኣብ ውሽጢ ገዛእ ሰልፊ ኢህወደግ ዘጋጠመ ምፍልላያት ኣብይ ብልጽግና ብዝብል ስም ጥምቀት ንኢህወደግ ናብ ሓደ ሰልፊ ክቕይሮ እንከሎ ህወሓት ኣይንጽምበርን ብምባሉ ብሓደ ሸነኽ ኢትዮጵያ ንዓመታት ብወረራ ካብ ዝሓዘቶ ባድመን ካልኦት ኣከባቢታትን ንኸይትወፅእ ህዝቢ ኣሰሊፉ ሰራዊት ብምዕጋቱን ካልእን ድማ ብኻልእ ወገን ምስ ክርክር ምርጫ ተኣሳሲሩ ኣብ ትግራይ ኩናት ተላዕለ ኣብዚ መንግስቲ ኣብይ ምስ መሪሕነት ህግደፍ ተሟሻጢሩ ህዝቢ ዝጨፍጨፈሉ ኩናት ኤርትራ ካብ ዓለም ተሰዊረ ብምባል ዝኣተወቶ ኩናት ንስነ ሓሳብ ኣህጉራዊ መሰል ልዕላውነት ዝጠሓሰን ንሽርክነት ክልቲኦም መንግስታት ሓቀኛ ባህሩ ዝገለጸን ነበረ ዝኾነ ኮይኑ ብኸይዲ ኩናት ብዲፕሎማሲ ዕጥቅን ክፍሊትን ዝጀመረ ዘይምስማዕ መንግስታት ክልቲአን ሃገራት መንግስቲ ኢትዮጵያ ምስ ህወሓት ድሕሪ ዝገበሮ بسممع سلام بريتوريا زفلت سممع كينات تقراي دو دحر مبالو هو واحد كي تفقه كينات دو مبالو زيت واحد قلو هكدف تخولفنا كبل تسمعه كابزننيو زقصله متفنان ازوم كلتا منغستات تقامتنا يحدحدهم بمدقاف جميرو من قد اير كسامع ساو بسحه بزاي تعكتن نقاريت كينات زي منو معكنا زينا هكدف حنشالات كلحو ابعين خاميرا قريبو بابو فيدالات كتصنحلو بزقباء لسانهم مدار بحر خسمعون لقداماي منستر إثيوبيا كسعرفون كجبر مراح تهدف بدستا كسحكو ترايو كابز حليفو عفرا هكدف إن تبهلا زقلس أول سعيد نابي أحمد كتود السقرمت ملحسو الرابشتو تقمتلا بحالف تهدف تصحيفو استوهبو ود بشاشا زبل بروباغاندا أصعبه بحري أبزي بالله إثيوبيا كابعنتو حيل بحري يسلطنا لخنا بله وتهدروا أقواربات كرئز غرمة كداماي منستر إثيوبياون بحري يدلينا أيو سبل مدرؤو حيزو تقلقله زربا أبي كنمي أبا داباي موصو ننوي حوانات غازيتنياتاتن أوفرتن بحبو إن أكبه كمزو قسقسلو يفلت نزو سعيبو أب حدا تري كلتا شحن 24 مصوماللاند زقبرو سمع ترير تقامو زقتمو اتقداماي منستر انت تأمينا كنقوب تقومينا زبل مفرره نقروابتو زي شاقلة ينبرنبر كأند علامة الأختو إرترا من باراغن كابو زحات استقولين برن نمدارة تقداماي منستر جبوتي بغطها كتقامون كلا نتتكامنت بحر أمريكي تاغن إثيوبيا حدش ودب مهناس من ستدلي جبوتي برا خفوت مخانو واننت بحرغن كم زي تفكد حبرت جبوتي وتهدراو هلاوي إثيوبيا أبجماجم بحرا كم زي تقبل نمفلات ذهبت مغنيات اتهاجر درو نبزحات هاجرات وتهدراو معسكرات سلا ذهبت لإثيوبيا زخون بوتا كم زي بالله زقلز مغنياتها ونت بستحوسو وحلول دبلوماسيا وطبب إيو نيرو صومالون انتقنت بتمهمون عاما ندي مسكم أكال جزاتها تقصرا صومالان استفر مسمع نمفراس مستركي إرتران جبسن حيال دبلوماسياوي سمدو بمقبار ندي أمريكا عسكرو كاب الشباب نزمت أسقات ككلاخل زهكن سراويت إثيوبيا كسجوج مخانا بمحبار
መንገዲ ኣየር ኢትዮጵያ ብደቦታ ሓሊፉ ክጥቀም ከም ዘይክእል ብምፍረራህ ኩሉ ድሕሪ ምሕላፍ ድማ ንሰላማዊ መዓላ በራ ክፉት ክትገብር ከም እትኽእል ብምእንፋትያ ሕልሚ ብልጽግናዊ ኮሎኔል ክትቆጽእ ዝኽኣለት መሪሕነት ኤርትራ ግን ነዚ ናይ ጎረባብቱ ጥበብ ዝመለኽ ኣይኮነን ብደም ዓብዩ ዝተኮስኮሰ ሰልፊ ብምዃኑ ደም ህዝቡ ስለዘይሓሊሉን ባድመ ክብል ጸኒሑ ወያነ ጅሃድ ክብል ከሪሙ ባሕር እናበለ ብደምን ኩናትን እምበር ብሰላምን ዲፕሎማስን ግርጭታት ዘፍትሕ ልቦና ኣይተዓደሎን ስለዚ እታ ዝያዳ ኩሉ ዝመልካ ተግባር ፈጸመ ነጋሪት ኩናትን ፈኸራን ምውቃዕ 30 ሕዳር 2024 ከም ወትሩ ፕሬዝደንት ኤርትራ ክልተ ሓውሲ እስራት ጋዜጠኛታቱ ኣፊቱ ኣቐሚጡ ባዕሉ ዝጸሓፎም ሕቶታት ብድራማዊ መልክዕ ንምምላስ ኣብ ቅድሚ ካሜራ ተሰየመ ኢሳያስ ካብ ናይ ዓመታት ድራማዊ ቃለ መሕተቱ ዝመለኾንኮ ነገር ስለ ቤታዊ ጉዳያት ረሲዕካ ጽምብላሊዕ መቐመጫ ዘይከደነት ምድሪ ቤት ከደነት ብዘብል ኣገባብ ዓለማውን ዘባውን ጉዳያት በታ ኸቐይራ ዘይከኣለ ናይ ካልኣይ ኩናት ዓለምን ዝሑል ኩናትን መነጽሩ እናረኣየ ምፍትፋት እዩ ከም ወትሩ ንሰዓታት ኣብ ዝቐጸለ ቃለ መሕተቱ ካብ ብዛዕባ ኤርትራን ላዕሊ ብዛዕባ ኢትዮጵያን ኣሜሪካን ዝገበረው መደረ ይበዝሕ ንሰለስተ ዓመታት መደረ እቲ ፕሬዝደንት ኣብ ውሽጣዊ ጉዳዮም ዕቕ ዝበሎም ቆለ ዘመነ ምድማር ዝወጸሎም ብልጽግናውያን ግን እቲ ፕሬዝደንት ንቀዋምን ምሕደራን ኢትዮጵያ መልኪቱ ዝሃቦ መግለጺ ክዋሓጠሎም ይኹን ከም ቀደም ብሸለልትነት كحلفه أي تقالومن بقدمو نجر نمجمار مغفت شوهات كدليا صنحا منغستاوين معكنا زينا إثيوبيا كم تقدمنا تقسناو امبلاد اسيائي زعينو تمغلزيتات كهبان كندي ابنا إثيوبيا حق منغستي تزارب ناتكا قوام قدا زيت تكبر إن بلا نمرح هكدف كشمتتان ترايا 30 ዓመታት በላይ ያለ ተቀናቃኝ ኤርትራን የገዙት ፕሬዝዳንት ኢሳያስ አፈወርቂ መንግስታቸው ህገ መንግስት ምርጫ ነፃና ገለልተኛ የዲሞክራሲ ተቋማት የሚባልን አያውቁም ሐሳቡም ፍላጎቱም እንደሌላቸው ዛሬም አፋቸውን ሞልተው የሚናገሩት ጉዳይ ነው ሰሞኑን እንደፈለጉ በሚዘውሩት ሚዲያቸው ቀርበው በቀጠናዊና በዓለም አቀፋዊ ጉዳዮች ላይ ያተኮረ ቃለ ምልልስ አድርገው ነበር ለ2 ሰዓታት ያህል በነበራቸው የቴሌቪዥን ቃለ ምልልሳቸው አሜሪካን ከማጥላላት ጀምረዋል ከ3 አስርተ ዓመታት በላይ ምርጫም ሆነ ተቀናቃኝ እንዳይኖር አፍነው ያስተዳድሯት ስላለችው በኢኮኖሚያዊም ሆነ በፖለቲካዊ ከዓለም ስለተራራቀችው ኤርትራ እምብዛም መናገርን ግን ነውር አስመስለው ተስተውለዋል ለቀጠናዊ ሰላምና ትብብር ጆሮ የማይሰጡት ኢሳያስ ባደረጉት ቃለ መጠይቅ በቀጠናዊ ሰላም መደፍረስ ጣታቸውን ኢትዮጵያ ላይ ቀስረዋል ህገ መንግስታዊ አስተዳደር የሌላቸው ፕሬዝዳንቱ የኢትዮጵያን ህገ መንግስት ሲተቹም ተስተውለዋል ነዚ ጽዒቡ ዝቐጸለ ናይ መልሓስ ኩናት ወተሃደራውያንን ሲቪላውያንን መራሕቲ ኢትዮጵያ ኣብዛ ሓፀረ እዋን ባሕሪ ክንረክብ ኢና ጉዳይና ጉዳይ ቀይሕ ባሕሪ እዩ እናበሉ ክዋጥዩ ዝርከበን ወተሃደራውያን ፋብሪካታቶም ብምብጻሕ ብተዘዋዋሪ ወይ ልኻ ሻዕብያ ዝዓይነቱ መልእኽቲ ከስምዑን ከለዉ ኤርትራ ንየማነ ገብረ መስቀል ኣብ ትዊተር ኣኽቲታ ንኣወል ስዒድ ኣብ ዩቲብ ልኢኻ ምውርዛይን ጸርፍን ሓዘት ዝያዳ ኩሉ ንኤርትራ ዝቝጣዕ ተግባር ግን እቲ ፕሬዝደንት ኢትዮጵያ ነበር ሙላቱ ተሾመ ኣብ አልጀዚራ ጽሒፎ ዝተባህለ ንኤርትራ ከም ፈጣሪ ሽግር ኣብ ዞባ ገይሩ ዘቕረበን ኩናት ይመጽእ ምህላው ዘጠንቀቐን ጽሑፍ እዩ ገለ ምንጭታት እቲ ጽሑፍ ሙላቱ ዝኸተቦ ዘይኮነ ብኣማኻሪ ጸጥታ ቀዳማይ ሚኒስተር ኢትዮጵያ ሬድዋን ሁሴንን ሚኒስተር ጉዳያት ወጻኢ ጊደወን ጤሞቴዎስን ተጻሒፉ በባርኾት ቀዳማይ ሚኒስተር አብይ አሕመድ ብሽምቲ ናይ ቅድም ፕሬዝደንት ክወጽእ ዝተገብረ እዩ ይብሉ ሕጂ ግን ሙላቱ ጥራይ ኣይኮነን ጸሓፊ ጻድቃን ይኹን ገብሩ ሳሙራ ይኹን ልደቱውን ኣብ መዝሙሮ ኩናት ተጸንቢሮም ስለ ዘለው እነሆ ነገራት ኣብ ቃላት ጥራይ ኣይተሓጽሩን መንግስቲ ብልጽግና ኣብ እዋን ኩናት ትግራይ ንዘጋጠሞ ናይ ተተኳስን ኣጽዋርን ሽግር ንምፍታሕ ብደላላነት ህግደፍ ምስ መንግስቲ ኣዘርባጃን ኣጽዋር ብኮንትሮባንድ ክሽምት ዘኽእለ ውዕል ኣሲሩ ነይሩ ነዚ ዝፈልጥ ህግደፍ ኣብ ቀረባ እዋን ናይ ኢትዮጵያ ኣጽዋር ሒዛ ትጓዓዝ ዝነበረት ናይ ኣዘርባጃን መርከብ ጨው እዩ ቁልዑ ተጻብኦ ምጅማሩ ይንገር ኢትዮጵያ ብወገና ኣብ ከባቢ ዶባት ብፍላይ ድማ ዛላምበሳ ተደጋጋሚ ናይ ድሮን ስለያዊ በረራታት ክትገብር እንከላ ኤርትራውን ንሸመታ ጸረ ድሮን መሳርሒታት ናብ ከም በዓል ሩስያ ዝኣመሰለ ሃገራት ምውፋራ ይንገር ካብዚ ሓሊፉ ኤርትራ ክተት ክትእውጅ እንከላ ካብ 17 ክሳብ 5 ዓመት ዝዕድሚኦም ዜጋታት ካብ ሃገር ከይወጹ ብረት ከዓጥቁ ብዝተፈላለየ ምኽንያት ካብ ሃገራዊ ኣገልግሎት ተፋንዮም ዝጸንሑ ዜጋታት ናብ ቦታኦም ክምለሱ
ኣብ ኣብያተ ማእሰርቲ ዝጸንሑ ኮብሊሎም ዝተባህሉ ኣባላት ሃገራዊ ኣገልግሎት ናብ ቦታኦም ብምሕረት ክምለሱ ኣብ ሰራዊት ፍሉይ ተዓሊምን ናይ ሬንጀር ኮርስን ክወሃብ ትእዛዝ ኣመሓላሊፋ ኣብ ምብራቃዊ ዶባት ምስ ሱዳን ኣብ ዘዳወብ ከባቢታት ዝጸንሐ ሰራዊታ ናብ ደቡብን ምዕራብን ብምስሓብ ኣብ ፍጹም ወታደራዊ ምድላው ትርከብ መንግስቲ ኢትዮጵያውን እንተኾነ ኣብ ከባቢ ዶባት ካብ ዝገብሮ ናይ ድሮን ምንቅስቓሳት ብተወሳኺ ብርክት ዝበሉ ወታደራት ክዕልም ዝተፈላለዩ ናይ ኣጽዋር ሸመታታት ከካይድ ምስ ከም ሩስያ ዝኣመሰላ ሃገራት ናይ ስልጠና ሓይሊ ባሕሪ ውዕላት ክኣስር ዓሰብ ናትናያ ዝመልእኽቱ ጽሑፋትን ፕሮፓጋንዳታትን ክዝርግሕ ንተቃወምቲ መንግስቲ ኤርትራ ክዕጥቕ ክፍትን ዝያዳ ኩሉ ድማ ነቶም መንግስቲ ኤርትራ ክምዝምዞም ይኽእል እዩ ዝበሎም ተቃወምቱ ኣብ ጎኑ ንምስላፍ ዝተፈላለዩ ናይ ዕርቂ ስጉምታት ክወስድ ይርአ ኣብዚ ክለዓል ዘለዎ ፍሩይ ነጥብሎ መንግስቲ ኢትዮጵያ ምስ ኤርትራ ዘለዎ ግጭት ንምምኽናይ ዝተጠቀመሉ ዋና ምኽንያት እቲ ብሓይልታት ትግራይ ብኤርትራ ተወሪሩ ዝበሃል ከባቢታት ወይ ዶባት ኣይኮነን እንታይ ደኣ ኣድላይነት ባሕሪ ንኢትዮጵያ እዩ የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል ነዚ ክልተ ምኽንያታት የለው እቲ ቀዳማይ መንግስቲ ብልጽግና ባዕሉ ዓዲሙ ንህግደፍ ዘረከበው መሬቱ ሕጂ ሙሉ ስለይ ክብል ሞራላዊ ሰረት ስለ ዘይብሉ ካልኣይ ቅድሚ ዝኣገረ ዕላማ ወፍሩ ማለት ምግባጥ ወደብ ዓሰብ ምኽንያታውን ንጹርን ብምግባር ንዝተፈላለዩ ተቃወምቱን ከይተረፉ ኣብ ጎኑ ከም ዝለፉ ንምግባር ብርግጽ እውን ዝቐንዖ ዘሎ ይመስል ከመይሲ ዋላቶም ዝሓሸ ናይ ምምዛን ክእለት ኣለዎም ዝበሃሉ ተቃወምቱ ባሕርን ክሽትቱ ደም ከም ዝሸተቶ ሻርክ እናኾኑ ኢትዮጵያ ግን ኣብዚ ሕጂ እዋን ብሰንኪ ባሕሪ ኩናት ምቕፋት የድያ ድዩ ዝብል ሕቶ ክለዓል ንቡር እዩ እቲ መልሲ ሓፂር እዩ ሕማም ልሂቓት ናይቲ ሃገር ገዲፍካ ኣብዚ ሕጂ እዋን ኢትዮጵያ ንሰላማዊ መዓላ ከይትጥቀመሉ ዝተኸልከለት ወደብ ኣብ ጉራብቲ ሃገራ ይኹን ኣብቲ ዞባ የለን ዋንነት ዝብል ሕልሚ እንታይ ጭቡጥ ለውጢ ነታ ሃገር ከም ዘምጽኣላ ኣይፍለጥን ቁጠባ ይኹን ሰላም ብልጽግና ይኹን ፖለቲካ ኢትዮጵያ ቀንዲ ሽግሩ ጉድለት ሰናይ መሪሕነት እምበር ባሕሪ ኣይኮነን ስለዚ ዋንነት ባሕሪ ዝብል ኣጀንዳ ኣብ ትሕቲ ኣህጉራዊ ሕጊ ክሳኻዕ ዘይክእል ሕልሚ እዩ ጥራይ ዘይኮነ ንሽግራት ኢትዮጵያ ዝፈትሕ እውን ኣይከውንን ምኽንያቱ ዘይምህላው ባሕሪ ንቁጠባ ኢትዮጵያ ብዙሕ ሓሲቦ ከብል ዝኽእል ጭቡጥ መርትዖታት ስለዘየለ ብዓብዩ ልክዕ ከምቲ ኤርትራ ይኹን ግብፂ ዲጋ ህዳሰ ስለ ዘየለየና ክንገብጦ ክብላ ዘይክእላ ኢትዮጵያ እውን ስለ ዝተመነየቶ ጥራይ ክትገብጦ ትኽእል ልዕላውነት ክህልው ኣህጉራዊ ሕግን ልምድን ኣይፈቅድን ካብዛ ሓሊፉ እታ ምስ ግብፂ ብማያት ፍለግኒል ኣብ ዲፕሎማስያዊ ወጥሪ ዕቁዳት ዘሕለፈት ሃገር ንትሕዝቶ ማይ ኣካል ልዕላውነታ ጌራ ምስ ግብፂ እናተኸራኸረት ጨዋም ባሕሪ ኤርትራ ንምግባጥ ጉዳይ ልዕላውነት ክትሕዝ ምፍታን ደረብ ዕያርን ጉለት ሞራላዊ ኣመኽንዮን ጥራይ ዘይኮነ ሓደገኛ ሳዕቤን ዘምጽእ ዕሽነት ተገይሩ ይቁጸር ውሽጣዊ ፖለቲካዊ ኣቃውማ እታ ሃገርን ብልጽግናንከ ከመይ ይመስል ኣብዚ ሕጂ እዋን ዝዓበየ ውሽጣዊ መንዳዓት ስርዓተ ብልጽግና ስእነት ሰላም እዩ ካብ ዓበይቲ ከተማታት ወጻኢ ንዝበዝሕ ክፋላት ናይታ ሃገር ከም ኣብነት ንኽልላት ትግራይ ይኹን ኣምሓራ ኦሮሞ ይኹን ቤንሻንጉል ንምምሕዳር ከም ዘይከኣሎ ዝንገረሉ መሪሕነት ኣብይ ኣሕመድ ኣብ ኣዲስ ኣበባ ዓስኪሩ መናፈሻታት ክኩሕልን ወታደራውያን ኣዘዝቱ ካብ ኣብ ዓውደ ኩናት ንላዕሊ ኣብ ማዕከናት ዜና ኸቲቶም ከፈራርሁን ካብ ምግባር ወጻኢ ቅቡል መሪሕነት ምፍጣር ኣይተኻእሎን ከምኡ ነግሸኔ ሓይልታት ትግራይን ዕጡቓት ፋኖን ዝኣመሰሉ ንፌደራላዊ ሰራዊት ክወዳደሩ ዝኽእሉ ዕጡቓት ዝርከቡላ ኢትዮጵያ ዋና ፖለቲካዊ ሽግራ ኢትዮጵያውነት ከም ካልኣይ ደረጃ ዝስራዕ ብሄርተኝነት ግን ከም ቀንዲ መግለፂ መንነት ዝውሰደላ ሕብረተሰባት ናይታ ሃገር ንሓድሕዶም ተታፋኒኖም ዝነብሩላ ሓዳር ብግዲ ናብ እትመስል ሃገር ምቕያራ እዩ ኣብይ ዝመረፆ ጨቋና ኣታሓሕዛ ንዝነበረ ምትፍናናት ናብ ጎነፅ ዘማዕበለ እምበር ፍታሕ ዝቐረበ ኣይኮነን መዓስ ዝጥራይ ብኣንጻርቲ ብልጽግናውያን ሳዕሪ ተኺሎም ጥዋፍ ብምውላዕ ገነት ኣምሲልናዮ ዝብልዎ ጎደናታት ኣዲስ ኣበባ ህዝቢ ብኽብሪ መነባብሮን ዘቕባበ ባጤራን መዓልታዊ ምግቡ ንምግዛእ ተሸጊሩ ብስእነት ሰላም ተሓሚሱ ኣብ ልዕሊ ስርዓት ብልጽግና ዘለዎ ጽልኢ በሪቑ ብልጽግና ፖለቲካዊ ተቐባልነት ዘይብሉ ወታደራዊ ሓይሊ ዝተነፍጎ
ሰላም ምስፋን ዝተሳእኖ ናይ ሓደም ተእኽብካብ ክኸውን ተገዲዱ ይርከብ እና ዓበይን ዝኸደ ተቋሙ ህዝብን ዕጡቃት ሓይልታትን ኣቃልቡ ንምጥምዛዝን ሓድነት ንምስራትን ብልጽግና ክፍትኖ ተዳልዩ ዘሎ ፈውሲ ድማ ኩናት ምስ ኤርትራ ይመስል ኢትዮጵያ ግን ካብዚ ኩናት እንታይ ይኸውን ጠቕማ እንታይ ከትጉዳእ ንብዙሓት ልሂቃት ኢትዮጵያ ሓዊስካ ወረ ኩናት ኣብ ዝተላዕለሉ ዝረኣዮም እንኮ ነገር ባሕርን ዓሰብን ጥራዩ ብዙሓት ካብዞም ልሂቃት ኢትዮጵያ ወናኒት ወደብ ብዘይ ምዃና ዝኸሰረቶ ኢኮኖምያዊ ምዕሪት ከቕርቡ ኣይከሉን እንተኾነ እታ ብዘይንሱ ኣብ ነቀነቀይ እትርከብ ሓዳር ብግዲልካ ክግለጽ ዝከኣል ፌደራላዊ ስርዓት ዘሳልያ ኢትዮጵያ ንዘለዋ ግዝኣት እኳ ብኣገባቡ ንምምሕዳር ዘይከኣለ መንግስታ ኣብ ኤርትራ ወፊሩ ዓሰብ ክሰፍር ዓሰብ ሰፊሩ ድማ ክቐስን ይኽእል ድዩ ዝብል ሕቶ ክለዓል ግድን እዩ ዋላ እውን ሕልሚ ብልጽግናውያን ሰሚሩ ንህግደፍን ሰራዊቱን ጥሒስካ ዓሰብ እንተተኣትወውን ነቲ ናይ 3000 ዓመታት ሰርወ ንግስነት እናተባሃለ ዝተፈከረሉ ንግስነት ኢትዮጵያ ዘዕነወ ነቲ ኣብ ጸሊም ኣፍሪቃ ዝሓየለ ዝተባሃለሉ ሰራዊት ዘንበርከኸ ኣብያ ህዝቢ ኤርትራ ብሕልሚ ወላዲተይ ሻባዓይ ንጉስ ኮይነ ናይ ዝበለ ርእሰ ከተምኡ እኳ ብዝግባእ ንምምሕዳር ዘይከኣለ ኣብይ ኣሕመድ ንነዊሕ እዋን ክገዝኦን ክጸቕጦን ኣይክእልን ህልው ዓቕሚ ኢትዮጵያ ጸኒሕና ክንገልጾ እኳ እንተኾና ነቲ እናባእሰ ዝመጸ ብሄራዊ ግርጭታት ንምዕራፍ ኣብታ ሃገር ሓባራዊ ታሪኽን መንነትን ደጊምካ ንምህናጽ ኩናት ሓጋዝ ክኸውን ይኽእል ዝብሉ ሊቃውንቲ ስነ ፖለቲካ ግን ኣይሰኣኑን ከመይሲ ኣብ ኩናት ዝፍጠር ሓድነትን መስዋዕትን ሃገራውነት ኣብ ምህናጽ ልዑል ተራ ስለ ዘለዎ ይብሉ እሞ ዓድዋ ንምስክር ኢሎም ድማ የቐምጡ ካብዚ ብተወሳኺ ኣብይ ኣሕመድ ዝሃርፎ ፕሬዚደንታዊ ስልጣንን ሓድሽ ሕገ መንግስትን ብእኡ ዝምኽነ ፍጹም ዕብለላን ክውን ንምግባር ኣብ ዝቕጽል ምርጫ ልክዕ ከም ኩናት ትግራይ ንኩናት ምስ ኤርትራ ኣመሳሚስካ ዕውት ኮንካ ንምውፃእ ብዓብዩ ድማ ብስእነት ሰናይ መርሒነት ክብሪ መናባብሮን ዘቕባበን ዝኣመሰሉ ሽግራት ዘይዕግበቱ ንዝበረኸ ህዝቢ ኣቓልብኡ ንምጥምዛዝ ወደብን ኩናት ወደብን ግርም ምኽንያታት ክኾኑ ከም ዝኽእሉ ይእመት እዚ ግን ብዘይ ሓደጋ ኣይኮነን ምስ ኤርትራ ዝፍጠር ኩናት ዝርካቡ ዓሚ ሰራዊት ብልጽግና ዝበታትን ዝፍጠር ወታደራዊ ክፍተት ነቶም ኣብ ፈቐዶ ከባቢታት እታ ሃገር ከም ቃንጥሻ በቂሎም ዝሓሩ ዕጡቓት ዕድል ዝኸፍትን ወረግ ነታ ቀዲምና ከም ጠቐስናዮ ካብታ ሃገር ክንጸሉ ብዝደልዩ ፖለቲካውያን ሓይልታት ዝተመለት ኢትዮጵያ ዝበታትን ወይ ነቲ ህዝባዊ ይኹን ፖለቲካዊ ተቐባልነት ዘይብሉ ሓይሊ ብልጽግና ስልጣኑ ዘኽስር ክኸውን ይኽእል ድሕሪ ዝኹሉ ዝመጽእ ሕቶ ኢትዮጵያ ናብ ኩናት ዘውፍር ዓቕሚ ኣለዋ ድዩ ዝብል ክኸውን ግድን እዩ ኢትዮጵያን ማንም ሰው ዛሬ በኃይል መውረር አይችልም ማንም ለመመከት የሚያስችል በቂ አቅም አለን በቂ ስንገዛ ስንሸምት የነበርንባቸውን በውጊያ ክፍተት የገጠሙን ነገሮች ማምረት ጀምረናል እናመርታለን ሰው አለን ጀግኖች ነን ሰው አንነካም ከነኩን ግን ለማንም አንመለስም ስጋት የለብንም ኢትዮጵያ ኩናት ተሕለም እምበር ምስ ኤርትራ ናብ መጠነ ሰፊሕ ኩናት ክኸይድ ዝኽእል ዓቕሚ ዘለዎ ኣይመስልን ኣብ ውሽጢ ሃገሩ ምስ ገዛ ዜጋታቱ ብዝገብሮ ሙግኣት ዝተሳላቸወን ድሕሪ ምፅልጻል እቶም ምኩራት መራሕቲ ኩናት ትግራዎት ብሕፅረት ምኩራት ኣዘዝቲ ዝሳቐን ሰራዊታ ኣይኮነን ንኤርትራ ክስዕር ብኣጻብዕቲ ንዝቁፀሩ ዕጡቃት እኳ ከንበርክኽ ዘይተኻእሎ ኣብ መግለፅን ስእልን ዝውዕል ናይ ሜድያ ሰራዊት ተገይሩ ይውሰድ እቲ ሰራዊት ተመክሮ የብሉን ጥራይ ዘይኮነ ኣብ ልዕሊ ምምሕዳር ኣብይ ኣሕመድ እምነት የብሉን ልዕልታ ኢትዮጵያ ትበሃል ጽውጽዋያዊት ሃገር ድማ ንብሔሩን እንድኡን ቀዳምነት ዝህብ ዘይሃገራዊ ሰራዊት ተገይሩ ይቁፀር ኣብ ዘበነ ኣብይ ኣሕመድ እቲ ሰራዊት ዝተዓወቶ እንኮ ግንባር ኣንጻር ሲቪላውያን ዝካየድ ዝምታን ዓመፅን ጥራይ ከይኮነ ይተርፍን ብመዳይ ቁጠባ ብሰንኪ ኩናት ትግራይ ንሱ ዘሰዓቦ ነውፅን ጥራይ ዘይኮነ ብሰንኪ ተደጋጋሚ ጉጉይ ፖሊሲታት ስርዓተ ብልጽግና ባይታ ዘበጠ ቁጠባታ ሃገር ሓድሽ ሰፊሕን ዝተነውሐን ኩናት ከሳሉ ዝኽእል ዓቕሚ የብሉን ሓገዝ ኢማራትን ቁጠባዊ ልእላውነት ኣሕሊፍካ ብምሃብ ካብ ዓለማዊ ባንኪ ዝተረኽባ ቁንጣሮ ዶላራትን ኣብ ሓድሽ ኩናት ምሕሻሸን ግን ሓደ ኣማራፂ ክኸውን ይኽእል እዩ እሞ ኸደኣ እዚ ኩሉ ሽግር ብምንታይ ክፍታሕ ይከኣል ብርግጽ እዞም ኩሎም ልዒሎም ዝተጠቕሱ ነጥብታት ኢትዮጵያ ናብ ኩናት ክትከይድ ከም ዘይትኽእል የእንፍቱ
እንተኾነ ፖለቲካ ቀርና አፍሪካ ርትዕን ምኽንያትን ሳይንስን ኩንነትን አሳጊጉ ውልቀ መልእኽትን መራሕትን ብዝህብዎ አርኩላዊ ትእዛዛት ስለ ዝምራሕ ልክዕ ከም ዝሓለፈ ዘመናት ህዝብታት እዚ ዞባ ኣብ ዘይ ምኽንያታዊ ኩናት ክጽመት ዘለዎ ተኽእሎ እተዛዓበየ ይመስል ናይ ኣዋርሕ ዕምርን ናይ መን ቀዲሙ ተውከሳ ኣጋጣምን ጥራይ ዝጽበእ ዝመስል ዘሎ ኩናት እዘን ክልተ ሃገራት ኣብ መንጎ ክልቲአን ጥራይ ተሓፂሩ ከም ዘይተርፍ ንጹር እዩ ሕጂ እውን እትፍታሕ ኩናት ኣይኮነን ኢትዮጵያ ናብ ዝርርብ ክትመጽእ ኤርትራ ተጠቃምነት ባሕሪ ክትፈቅድ ዘየሳምዕ ነጥብታት ምስ ዝህልው ዋላ እውን ኣብ ኣህጉራውያን ሽማግለታት ሓዊስካ ብሰላም ክፍታሕ ዶባት ብሰላማዊ መንገዲ ክሕንጸጽ ተቋማውን ዘላቕን ሰላም ክፍጠር ዝያዳ ኩሉ ድማ ኣብዚ ዘመን ዘላ ኢትዮጵያ ወደብ ኣልቦ ምዃና ኣሚና ክትቀበል ዜናታ ክትውንን ኣብ ክንዲ ምምጥጣር ብርዴትን ክልተ ኣውረብ ሓንቲ ደሪኻ ሸሻይ ጎረባብታ ብሰላም ክትቋደስን ሸሻያ ክተቋድስን መሰረታዊ መፍትሒ ይመስል ክቡራት ተኸታተልቲ ስፍሓት እዚ ኣርእስትን ዝተዋህበኒ ናይ ኣየር ሰዓታትን ስለ ዘይፈቐዶ ነቶም ካልኦት ተሳተፍቲ እውን ኣጉሊሑ ዝምርምር መደብና ገና ቐጻሊ እዩ ንሎሚ ኣዋዜማ ኩናት ወግዒ ብልጽግና ብዝብል ንብልጽግና ዋይና ተኪሩ ዝቐረበ መደብና ግን ኣብዚ ንግታእ ኣብ ዝቕጽል መደብ ኣዋዜማ ኩናት ህወሓትን ዜማ ፕሪቶርያን ብዝብል ኣርእስቲ ክንራኸብ ቆፀራ ኩነልና ክሳብ ሽዑ ሻሎም